خلتيهم محوات كلتيهم تجارو كلتيهم بحبرنا تقالسوا زنورو ما انتهلوا السنة السبعة تاناي منجستي إنها توللهم زحزوا قوت كينات كايد يخيلي منهم كجورو يقولن ندقق أو نكسرن حي يقولن تقرأي بتحزب بزول دفان تخيلوا تعيد كبر كلا كيد فهم سزو تقرأي بعلو خد فهم انتهي أنا توسع بيني بس أما نقول محبسة أبزا قرص أوان زي أكلنا بب أكلنا بحد أتقاليسنا ولا بسمرت كنا أبدي سوا زلو ولا بتقرأي زلو لمن يخدم حدر وي فيدرال منجست بحيل أتيو وي وتعدراوي وي كلا من قد انتيلنا تقصلي أيكوننا نحكمو زلنا سلام تعنا بلنا كبران إنك براتن تخطاتلتي مدبنا بهزبي قبولنت زنبرا بمنع سيد ما كم ملك التوعات ترى أفرق باي بيت مكر فيدريشن بس أمي سرح زباوي عن حبنا تبعي زنبرات أبزو عندما أمر على حاود بسمرة مسخونة وزير كيريا إبراهيم ساني حتى نقبلنا فلاي أوانا ويقود تبعي ملكيتنا زت قدرتنا نكتكتاتلو بزقات أمي قدم وزير كيريا أبقرب قبا على محطتني مكبار فقادني أسلس خونكي بشم تملكتي يغني لك بالفتو أنا لقى الشيخ مقيركم سلازع عدمكم نازي إذا مسكت حز اللو ودعو كنت التقراي انتهي يمثل كم يخطئ الزبيو بس تنجمر وقتنا الشيء صبوغ يعني اللي صبوغ حتى يوتي حز اللو كنتات كلنا تقارو كم زنع الزوز لنا ياو خب جيزي ناب جيزي نابز خفا درجة بزيحو هذي نفت طورنت من قد زمرحو ያው በፍላይ ድማ بتدغاغام ያው ናፍደገ ጦርነትና ወጽሕናና ንኸድ ዘለና ትጉዕዞና ሕማቕ እዩ ኣካይዳና ሕማቕ እዩ ትኽክል ኣይኮነን ናይ ጥፍኣት መንገዲ ኢና ንኸድ ዘለና ዘበልቲ ኣብዛሓ ናይ ትግራዋይ ኢሊት ዝዘራው ዝነበረ ሕዘፍቲ መወዳእትኡ በፂሐሎ ማለት እዩ መንገድና ያውቲ ዝኸድዎ ዘለው መንገዲ ናይ ኩናት መንገዲ እዩ ናይ ጥፍኣት መንገዲ እዩ ያው ናይ ጸልማት መንገዲ እዩ ስለዚ መንገድና ክነስተኻኸል ኣለና መዋጽኦና ሬና ክንርኢ ኣለና መዋጽኦና ናይ ሰላም መዋጽኦ ኢልና ብተደጋጋሚ ነልዕሎ ዝነበርና ሕዚ ያው ናፍቲ ናይ መጨረሻ እውን ዝኾነሉ በፂሕና ኣለና ያው ትንሳቶም ዝደልይዎ ትንሳቶም ዝበህግዎ درجة أنا بتحنا زلنا ياو كم تخلتنا نعزو زلنا نصوم كساب حزي ما نقدو ما يسحتون تتخكلن يا من قد يوم صغير زلو بتناتهم من تصير بتناتهم عيني أي سحتوا وانت من قد تتخكلن يا من قد يوم صغير زلو قنياتهم بعنتو وانت من قد نايت أورنت من قد سلازنا ورا اتمن قد سو تختيلهم ياو لافتج عف تكبار بتحنا لنا ምናልባት ትፍሊ ዘብሎ ትደንገርገር ዝብል ዝነበረ ትግራዋይ ቀልጢፉ ዘይተረድኦም ሓደ ገለ ሰባት ዝነበሩ ሕዚ ያው ግልጽ ኮይነሎም ኣለዎ ላፍቲ ጫፍ በፂሕና ኣለና ማለት እዩ ስለዚ ሕዚ ያው ከድና ትመንእሰይ ቤዛ ርእሶም ክኸድ ቤዛ ርእሶም ክጠፍ ኢትዋና ነይሩ ዕላምኦም حز لافتا زدليوا ያው በፂሕና ኣለና ማለት እዩ ሕዚ ናይቲ መንእሰይ ብሓይሊ ዝገፍሉ ብሓይሊ ዘጋድልሉ ኩነታት በፂሕና ኣለና ስለዚ ናፍቲ ናይ መጨረሻ ናፍቲ ናይ ድሌቶም ባህጎም ኢና በፂሕና ዘለና በቃ መጨረሻ ላፍቲ መሰከፊ መሸቁረሪ ከም ትግራዋይ ተሓፍረሉ ትሽቁረረሉ ደረጃ بتصحنا لنا ياوتي جفافن تجفافن فيت لفيت الزجاج أملو مود ما خلتي حوات كلتي تجارو كلتي بحبرنا تقال سوزنورو كلتي نهزبي أفتق قرصوان نهزبو من علامة ومن مسوء خفل تداليم زنورو حزيت حدا جفافيت حدا تجفاف وخينو مسكفي بتاع مسكفي درجة بتصحنا لنا ياوتي من إسي بقدي بحيلي كون لهم بقفعي زسلف له
ኩነታትና በፅሕና ዘለና ብፍላይ ድማ እቲ ወላድን ውልድን ክልቲኦም ያው ኣብ ፍጠጥ ተፋጠጥ ወፂሖም ኣለዉ ማለት እዩ። እቲ መንእሰይ እውን ዓርሱ ከድሕን እቲ ወላዱ እውን ውላዱ ከድሕን ሕዚ ፊት ለፊት እዮም ዝጋፈጡ ዘለዉ ኣብ ታሕቲ ማለት እዩ። ስለዚ ኣብ ገለገሊኡ እቲ መንእሰይ ዝገብረሉ ቃልሲ ንባዕሉ ካብቲ ሕዚ ማዕነዋይ ዝኾነ ጦርነት ንኸግልን ዝገብሮ ዘሎ ቃልሲ ይሕብነካ ብሓቂ ዋላ እቶም ተወላዱ እውን ባዕሉ ውላዱ ንኸትርፍ እቲ ድሓን ዘለዎ እውን ላብ ውሕስ ቦታ ደቁ ክሰድድ ገለገሊኡ ድማ በረኻ ዝወፁ ኣለዉ ብዝተፈላለየ መንገዲ ውላዱ ዘድሕነሉ እቲ ወላዱ እውን እናተቃለሰ እዩ። እቲ መንእሰይ እውን ብዝተፈላለየ መንገዲ እቶም ገፈፍቲ ዝበሃሉ ንዕኦም ናይ ምቅላዕ ስራሕቲ ብሽም ዝርዝሮም ኣመሓዝ ፎቶ እውን ኣመሓዝ እቲ መንእሰይ ይቃለስ እዩ ዘሎ። ስለዚ ሕዚ ኣብ ምግጥጣም እዩ ዘሎ ማለት እዩ። ሕዚ እቲ ጦርነት ብዕለይ ተጀመረ ግን ኣብ ውሽጢ ትገፋፍን ዝገፍፍን መንእሰይን ግን ፊት ለፊት ኣብ ምልታም በፂሖም ኣለዉ ማለት እዩ። እዚ ስጋት እዚ ንምዕጋት ከም ውድብ ስምረት እንታይ ነገርኩም እዩ? ያው ከም ውድብ ስምረት ናይ ባዕልና ስጋዕ ታሕቲ ኣወዳድባ ኣለና። እቲ ዝነግረካ ዘለኹ መዓልታዊ ሓበሬታ ኣለና። ኣብ ሕድሕድ ወረዳ ኣብ ምንታይ ከባቢ እቲ ግፋ ዝጅመር ዘሎ እቲ ግፋ ንምትራፍ ፀረ ግፋት መንእሰይ ከመይ ገይሩ እዩ ዝቃለሶ ዘሎ ተወላዲ ከመይ ገይሩ እዩ ዝቃለሶ ዘሎ ዝብል ሓበሬታ ካብቲ ናይ ባዕልና መሓውር ኢና ንረኽቦ። ስለዚ ስምረት ከም ስምረት መዓልታዊ ሓበሬታ ኣለና፣ ሰሙናዊ ገምጋም እውን ኣለና ማለት እዩ። ስለዚ ንግምግሞ ኢና ዘለና እቲ ኩነታት። ካብኡ ድማ እንታይ እያ እታ ዋና እቲ ሓደ ከባቢ ዝጥቀመሉ ተመክሮ ነቲ ካልእ ከባቢ ኣብ ምስፋሕ እዩ እቲ ዋና ማለት እዩ። ስለዚ ብፍላይ እቲ መንእሰይ ትክክለኛ ሓበሬታ ክረክብ ክነቅሕ በብከባቢኡ ክውደብ ነቶም ዝገፉ ኣካላት እውን እናቃልዐ ንሳቶም እውን ክሽቕረሩ ንሳቶም እውን ብፍላይ ፅባሕ ንግሆ ቂም በቀል ኣብ ህዝቢ ትግራይ ይገድፉ ዘለዉ ምዃኖም እውን ክርድኦም ዝተፈላለዩ መንገዲ እቲ መንእሰይ ክቃለስ እንከሎ ካብ ሓደ ከባቢ ካብ ሓደ ዞባ ካብ ሓደ ወረዳ ናብቲ ካልእ ወረዳ ተመክሮ ናይ ምትሕልላፍ ስራሕትን ጥቡቅ ዝኾነ ክትትል ኢና ንገብር ማለት እዩ። ከምዚ ዓይነት ናይ ሓይሊ ግፋ ኣብ ታሪክ ህወሓት ገጢሙ ዶ ይፈልጥ ወይስ ሓድሽ ተርእዮ እዩ? ሓድሽ ተርእዮ እዩ ክብሎ ይክእልን። ኣብ ዝሓለፈ እውን ብዝተፈላለየ መንገዲ ንሰምዖ ነርና ኢና። እቶም ኣብ ታሪክ ዘለዉ መፍቱ ሽዑ ግዜ ዝነበሩት ናይ ቅድሚ ሕዚ ናይ ዕጥቃዊ ቃልሲ ዝገልፅዎ ነገር ነይሮም እዮም። ወላዚ ናይ ቀረባ ግዜ እውን ኣለና ተመክሮ ግፋ ብሓይልስ ምንም ኣይነበረን 100% እሚንና ኢና ወይ ድማ እቲ ዕጥቃዊ ቃልሲ እሚንካ እዩ ዝግበር ነይሩ ኢልካ ምዝራብ ከቢድ እዩ። ግን እንታይ እዩ ተፈላለዩ እተሽዑ ዝነበረ ያው እቲ ግፋ ወይ ድማ ተገዲድካ ምውሳድ ከም ንቡር ጌርካ ንቡርን ግቡእን ገይሩ ስለ ዝወስዶ ዝነበረ እቲ ሕብረተሰብ ያው እቲ ናይ ፖለቲካ ፕሮፓጋንዳና እውን ያው ናብቲ ሓደ ዘዘንበለ ስለ ዝነበረ ከምቲ ናይ ሕዚ ተሓቂ ክፈልጥ ትክክል ከም ዘይኮነ ጦርነት መዕነዋይ ከም ዝኾነ ከምቲ ሕዚ ኩሉ በብኣካሉ ዝቃለሶ ዘሎ ዝቃለስ ስለ ዘይነበረ ያው ዋላ እንተገፈፉ እውን ዋላ ብሓይሊ እንተወሰዱ እውን ከም ግቡእን ንቡርን ጌርካ ዝውሰድ ስለ ዝነበረ እዩ እምበር ሓድሽ ኣይኮነን። እቲ ዝፈልዩ ሕዚ ግን ቅድሚ ሕዚ ያው ዝተወሰነ እቲ ዕጥቃዊ ቃልሲ ዝቕበሎ ነይሩ። ሕዚ ግን ካብ ጫፍ ስጋዕ ጫፍ እቲ ህዝቢ ይቃወሞ እዩ ዘሎ፣ ካብ ጫፍ ስጋዕ ጫፍ እቲ መንእሰይ ይቃወሞ እዩ ዘሎ። ስለዚ እቲ ቅድሚ ሕዚ ብስውር ዝግበር ዝነበረ ወይ ድማ ብዝተፈላለየ መንገዲ ዝተፈላለየ ናይ ወታደራዊ ብልሓታት ዝጥቀሙሉ ዝነበሩ ሕዚ የለን። ሕዚ 100% ብሓይሊ ኣፈራሪሕካ ኣጨኒቕካ ግፍዒ እውን እናፈፀምካ እዩ ዝግበር ዘሎ ሕዚ 100%። ቅድሚ ሕዚ ግን ከምኡ ኣይኮነን ነይሩ። ተፈላለዩ እዚ እዩ። መንእሰይ ብሓይሊ እናገፈፍካ ምውሳድ ካብ ምንታይ ዓይነት ፖለቲካዊ ወይ ድማ ወታደራዊ ስትራቴጂ ዝብገስ እዩ?
ዝብልሓት እዚ ወይ ድማ እዚ ከምዚ ዓይነት ኣካይዳ ሓድሽ ኣይኮነን ዋላ ብዓለም ደረጃ እውን ዝጥቀምሉ ዝነበረ ተመክሮ እዩ ናይ ቀደም ማለት እዩ ስሳታት ሰብዓታት ስኢልካ ታሪካት ክትርኢ ከለካ ይጥቀምሉ ነይሮም እዮም እዚ ከምዚ ዓይነት ብፍላይ ኣብቲ ናይ ወታደራዊ ዓቕምታቶም እናተዳኸመ ሓይሎም እናተዳኸመ ክኸድ ከሎ እቲ መንእሰይ እውን ምስላፍ ከኣብዮም ከሎ ዝጥቀምሉ ሓይሊ እዩ ናብቲ ናትና ክትከድን ከለካ ድማ ንምንታይ እዮም ሕዚ ብሓይሊ ዝገብሩ ዘለው ስቑኢሉ ከምዚ ማስ ሞቢላይዜሽን ማለት እዩ ጠቕላላ እቲ መንእሰይስ ናብ እንታይ ስሙ ናብ ጦርነት ወይ ድማ ናብ ኩናት ናይ ምእታው ኣዝማምያ ካብ ምንታይ ዝመንጨወ እዩ እንተልካ ሕዚ ሓደ ካፍቲ ድልየቶም ወይ ድማ ካፍቲ ባህጎም ዝመንጨወ እዩ መዋፅኦና ሕዚ እውን ብሓይሊ እዩ መዋፅኦና ሕዚ እውን ሓንተን ጥራሕ እያ እሳ እውን ኩናት እያ ዝብል ኣመለኻኽታ ዝሓዘ ሓይሊ እዩ ዋላቲ ወታደራዊ የኡል ዘሎ ወታደራዊ ዋላቲ ፖለቲካዊ ሓይሊ እውን መዋፅአና ኩናት እዩ ዝብል ኣተሓሳስባ ተላዚብካ ተመኺርካ ሰላማዊ ዝኾነ ቃልሲ ጌርካ ክፍታሕ እዩ ዝብል ኣፈላላይ እምነት ዘለዎ ዋላት ስልጣን እውን ማለት እየ ከይኮነስ እታ እንኮ ዘላ ሓንቲ ብኩናትን ጥራሕ እያ ዝብል ኣተሓሳስባ እውን ዝመንጨወ እዩ እቲ ካልእ ኣነ ብዝመስለንን ብዝርድአኒ ዘሎን ብፍላይ ኣብዚ ናይ ሕዚ ካብ ናይ ተስዓራይነት ፍርሕን ራዕድን እውን ዝብገስ እዩ ናይ ተስዓራይነት ፍርሕን ራዕድን ስለ ዘሎ እዩ ሕዚ ስቁኢልካ ጠቕላላ ትምህርቲ ቤት እውን ዓፂኻ ኩሉ ነገር ዓፃፂኻ ከምዚ ናይ ደርጊ ቅድሚ ሕዚ ሁሉም ነገር ወደ ጦር ግንባር ዝብሎ ዝነበረ ከምኡ ዘግብሮም ዘሎ ናይ ተስዓራይነት ፍርሕን ራዕድን እውን ስለ ዘሎ እዩ ስለዚ እዚ ናይ ተስዓራይነት ፍርሕን ራዕድን ድማ ብምንታይ እዮም ክሽፍንዎ ዝደልዩ ዘለው ወይ ድማ እቲ ናይ ኩናት ልዕልነት ንምርካብ ወይ ድማ እቲ ኣፐርሃንድ ንምሓዝ ዝሓስብዎ ዘለው እቲ ኣብዛሓ መንእሰይ ናፍቲ ኩናት ወይ ድማ ናፍቲ ወታደራዊ ብምእታው እዩ ዝኸድዎ ዘለው ማለት እዩ በቲ ናይ ወታደራዊ ዓይን እንተሪኢኻ በቃ እቲ ማስ ሞቢላይዝ ናይ መንእሰይ ፍለድ ወይ ድማ ናይቲ መንእሰይ ውሕጅ ክውሕጅ ጌርካ ድሕሪኡ እቲ ናይ ወታደራዊ ወይ ድማ እቲ ናይ ኩናት ቃልሲ ልዕልና ናይ ምርካብ ዝጥቀምሉ ዘለው ስልቲ እዩ ወይ ድማ ብልሓት እዩ ማለት እዩ ስለዚ ብኣንፃር ፖለቲካ እንተሪኢኻ እውን ያው እታ ስልጣኖም እታ ብተደጋጋሚ ኩሉ ንዛረበላ እታ ስልጣኖም ኣብ ናይ ህልውና ሓደጋን ስግኣትን ስለ ዝወደቐ እዩ ማለት እዩ ስለዚ እቲ ናይ ስልጣኖም ናይ ምህላውን ዘይምህላውን ኣብ ሓደጋ ስለ ዝወደቐ ስለዚ እቲ ናይ መወዳእታ መጨረሻ ወይ ድማ ስልጣንና ክቐፅል ዝኽእል እዩ ዝብልዋ ድማ ከምቲ ኣንተ እውን ዝገለፅክዋ ብጦርነት ወይ ድማ ብኩናትን ጥራሕ ስለ ዝኾነት ስለዚ ናብዚ ሓይሊ እዚኣ ኣትዮም ኣለው ማለት እዩ ስለዚ ዋላ ሓደ ሰብ ይትረፍ ዋላ እውን ከም ህዝቢ መንእሰይ ጥራሕ ዘይኮነስ ከም ህዝቢ እውን ትድልየቶም ባህጎምን ከም ህዝቢ እውን ላፍቲ ጦርነት ንኽእትይዎ ልክዕ ከምቲ ናይ ቅድሚ ሕዚ ህዝባዊ ጦርነት እዩ ሕጋዊ ጦርነት እዩ ገለመለ ንብሎ ሕዚ እውን ብሓይሊ ናብኡ ክእትይዎ እዮም እቲ ፖለቲካዊ እቲ ናይ ፖለቲካዊ ስልጣን በዚ መንገዲ እዚ ንክምልስዎ ምክንያቱም እዛ በታ ጦርነት እንድሕር ደኣ ዘይስዒሮ እቲ ናይ ስልጣን ዕድሚኦም ስለ ዘኽትም ናይ ግድን እዩ ናይ ሞትን ሕየትን እታ ጦርነት ክገብርዋ ማለት እዩ ስለዚ እቲ ናይ ስልጣኖም ሓደጋ ስለ ዘሎ እዩ እቲ ዋና ካልኣይ እንደገና እቲ ናይ ህዝባዊ ቅቡልነት እዩ ሕዚ እቲ ህዝባዊ ቅቡልነት ናይቶም ሕወሓትና ወይ ድማ መራሕቲ ኢና ዝብሉ ዘለው ኣካላት ንሓንሳእን ንሓዋርን ተቐቢሩ እዩ ዘሎ ህዝባዊ ቅቡልነት የለን ሕዚ የለን ስለዘየለ እዩ ሕዚ ቀጥታ ናብ ትምእማን እውን ስገዲፎም ቀጥታ ናብ ሓይሊ ኣትዮም ዘለው ያው እቲ ህዝባዊ ቅቡልነት ባይታ ዘቢጡ እዩ በቃ ተቐቢሩ እዩ የለን ስለዚ እታ ዘላቶም መማረፂ ብሓይሊ እያ ብምግፋፍ እያ ትኸውን ዘላ ማለት እዩ ግፋ
ምእንቲ ህልውና ውስናት ሰባትን ቅቡልነቶም ንምምላስን ዝግበር ዘሎ ግፋእ ማለት እዩ በቃ ታና ህዝብ ቅቡልነት የላን ዋላት ዚገረም ሆነ ህዝብ ቅቡልነት እንዲያውም መጥፈኦም ይክኸውን እምበር ካልእ ከይጥፎም ህዝብ ትግራይ ባዕሉ ከጥፎኦም ዳይ ዝገብሩ ዘሎም ህዝባዊ ቅቡልነት ውን ክረኸ ይኽእልን ሕዚ ብሓይሊ ናብ ጦርነት መንእሰይ ዘኽትትዎ ዘለው ህዝባዊ ቅቡልነቶም ከምልሶ ኣይኮነን ስልጣን ውን ከምልሶ ኣይኽእልን ግን ሓሳቦም እየ ዝለካ ዘለኹ እቲ ንምንታይ እዮም ላውዚ ኣትዮም ዘለው በአንጻር ፖለቲካ ክትርኢ ከለኻ በአንጻር ወታደራዊ ክትርኢ ከለኻ እቲ ናይ ህዝባዊ ቅቡልነት ምክንያቱም ናብ ጦርነት እንተዘይኣትዮም ህዝቢ ትግራይ ባዕሉ ክወድዖም እዩ ተሸኪምዎም ክኸደ ኣይኽእልን ክነብሩ እንተኮይኖም ክቅፅሉ እንተኮይኖም ስለዚ እታ ጦርነት እያ ናቶም መዋፅእ ማለት እዩ ልዕሊኡስ ካብ ጦርነት ወፃእስ ምንም ክገብሮ ኣይኽእልን ንደቂቃ እውን ክፀንሖ ኣይኽእልን ስለዚ ሕዚ ንምሳሌ እቲ ኩሉ እናገበሩ እቲ ፌደራል መንግስቲ ፅቑኢሉ እዩ ዘሎ ግን ንሳቶም እንታይ እዮም ዝገብሩ ዘለው ሓንቲ እታ ናይ ህዝቢ ቅቡልነት እውን የላን ስለዚ ንእሽቶን ተፀኒዖም ናይ ህዝቢ ማዕበል ክለዓል ይኽእል እዩ ስለዚ ናብዛ ጦርነት እዚኣ ከእትወሎም ካልኣይ ከዓ ናይ ምእማን ዓቕሚ የለን ሕዚ ክነእምና እንተኢሎም ከምኡነ ይኽእሉን መን ክቕበሎም የለን ምክንያቱም እቲ ህዝቢ ትግራይ ካብ ሰናይ ጓሓቱ ጦርነት በቃ ኢሉ እዩ ሰላም ኢና ንደሊ ኢሉ እዩ ሕቶታትና ብሰላም ክምለስ ዘለዎ ኢሉ እዩ ብተደጋጋሚ ብሰላማዊ ሰልፊ ገሊፁ እዩ ኣብ ዝተፈላለየ መድረኻት እውን ገሊፁ እዩ ስለዚ እቲ ናይ ህዝቢ ድሌት ዝበሃል ስለዘየለ ናይ ባዕሎም ድሌት ስለዝኾነ ካብ ናይ ህዝቢ ድሌት ወፃእ እትኸዶ ጉዕዞ ድማ ህዝባዊ ተቐባልነት ክትረክብ ኣይትኽእልን ማለት እዩ ስለዚ እቲ ካልኣይ ህዝባዊ ቅቡልነት ስለዘይብሎም እዩ ሕዚ ብዚኣ እንትዘልዓልካያ ህዝባዊ ቅቡልነት ክረኽቡ ስለዘይኽእሉ እንታይ ገይሮም ተጓዮ ናይ መንግስትና ክንምልስ ኣለና ዝበሉ ንምንታይ ድዩ ተጓዮም ታ መንግስቲ ታ ፕሮሰስ ከይዶም ዋዮም በርግፅ ኣፍታ ናይ መጨረሻ ግን ተወለልና መንግስትና እንተዘይመሊስና ናይ ህልውና ናብ ሓደጋ ክወድቕ እዩ ዝብል ኣልዒሎም እዩ ናብ ኣትዮም ላፍታ ናይ መንግስቲ ተስቤት ምክሪ ይበሉ ተስካልእ ካልእ ሽሙ ይሃዎ ምክንያቱም እንታይ እዩ እዚ ንክተገድድ እንተኮይንካ ትካላዊ ዓቕሚ ክህልወካ ኣለዎ መንግስታዊ ዓቕሚ ክህልወካ ኣለዎ ናይ ፀጥታ ሓይሊ ናይ ወታደራዊ ሓይሊ ሒዝካ ኢኻ ህዝቢ ራዕዲ ክተእቲ ክተፈራርሕ ትኽእል ክትኣስር ክትኽእል ክተሳድድ ትኽእል እቲ ትካላዊ ዓቕሚ እንተሃልዩካ እዩ ስለዚ እታ ናይ መንግስቲነት ቶሌሎም ዝሓዝዋ ነዛ ዕላማ እዚኣ እያ ማለት እዩ ህዝቢ ትግራይ ሕዚ ኣእሚኖም ከሰልፍዎ ስለዘይኽእሉ ቅቡልነት እውን ስለዘይብሎም ታዘላቶም መማረፂ ትካላዊ ዓቕሚ ፈጢሮም ትካላዊ ብዝኾነ መንገዲ ነቲ ህዝቢ ፀቂጦም ኣፈራሪሖም ኣርዒዶም እታ ድልየቶም ወይ ድማ እቲ መንእሰይ ብሓይሊ ክገፍዎ ስለዝደለዩ እዮም እታ መንግስታዊ ስልጣን እውን ዝሓዝዋ ማለት እዩ ስለዚ እቲ ናይ ህዝቢ ቅቡልነት ቀሊል ኣይኮነን ማለት እዩ ሕዚ እዚኣ እንታይ ፈጢሮም ኣለው ኣብቲ ህዝቢ ትግራይ ናይ ጦርነት ድባብ ፈጢሮም ኣለው ሕዚ ብዛዕባ ሰላም ክተውግዕ ኣይትኽእልን ሕዚ ህዝቢ ትግራይ ተጨኒቑ ዘሎ እታ ጦርነት መዓዝያ ትጅመር ወደይ ደኾን ክወስድሎ ይኾኑ ደቀይ እንደገና ደኾን ናብ ጦርነት ክንኣት እንደገና ደቀይ ደኾን ትልተረፈ ውላደይ ደኾን እንደገና ክመውት ኢሉ እዩ ዝጭነቕ ዘሎ ሕዚ ጠቕላላት መንፈስ ናይ ጦርነት መንፈስ እዮም ፈጢሮም ዘለው ማለት እዩ እዚ ድማ ብምንታይ እዮም ገይሮምዎ ዘለው ብሓይሊ ማለት እዩ ስለዚ እዚ ቀሊል ኣይኮነን እቲ ራይ ምክንያቶም ድማ እታ ናይ ጉድፅምዶ እያ ማለት እዩ እታ ናይ ፅምዶ እቲ ካልእ ናይ ባዕሉ ልኡኽ ኣለዎ እናታቶም ልኡኽቲ ድማ ኣላ እታ ሜዳ ናይ ትግረታ ናይ ጦርነት ሜዳ ናይ ትግራይ ሜዳ እያ ክትከውን ንሳውን ከዳልውዎ ኣለዎ እቲ ሓይሊ ሰብ ድማ ወይ ድማ እቲ መንእሰይ ላፍቲ ጦርነት ዝዳጎን ድማ እቲ ትግራዋይ መንእሰይ እዩ ስለዚ ንዘን ኣርባዕተ እዚአን ፖለቲካዊ ዕላማ መሰረት ገይሮም እዮም ናፍቲ ናይ መንእሰይ ግፋ ከም ውሕጅ ዝኸድዎ ዘለው ማለት እዩ ስለዚ በቲ በለ በቲ ግን ናብኡ ዘእትዎም ዘሎ እቲ ዋና ምንጭ ግን እቲ ወታደራዊ ምድኻም ኣለዎ እቲ ካልኣይ ድማ እቲ ናይ ህዝባዊ ቅቡልነት ስለዝተቐበረ እዩ እዚ ዝብል እምነት እዩ ዘለኒ
بخمس عينات استأكد حيلي عود كينات ككايد يخيلي حزتو مناسي نمتى أنت قفنا أبزول الأوان مريت كتملسو تمزامل تخملسو يوم نابل يوم زنبر ومزلو زي انتي أو ألتهم سعبين كله يخيلي أو حززي تأيو بخمسي عينات ጦርነት ምናልባት ብዝተፈላለየ መንገዲ ነቲ መንእሰይ ከደናግርዎ ይኽእሉ እዮም ግን ዝሮ ዝሮ ሕዚ ኩሉ ነገር ኣብ ሕድሕድ ከባቢ ኣብ ሕድሕድ ጣብያ ኣብ ሕድሕድ ወረዳ ዝተፈፀመ ፍፃመ ሕዚ ኩሉ ግልፂ እዩ ዝረአ ዝሮ ዝሮ እታ ገመድ ናይ ባዕሎም ገመድ ናብ ባዕሎም ክሳድ እዮም እትይምዋ ዘለዉ ብኣንፃር ሕጊ እንተሪኢኻ እውን ሕጋዊ ቅቡልነት የብሉን ብኣንፃር ህዝቢ እንተሪኢኻ እውን ህዝባዊ ቅቡልነት ኣይብሉን ስለዚ ብኣንፃር ሕጊ እንተሪኢኻ ማንም ሰብ ኣብ ዝመሰሎ ክሓድር ብሂወት ናይ ምንባር መሰሉ ካብ ቦታ ናብ ቦታ ናይ ምዝውዋር መሰሉ ከምኡ ድማ ህልውንኡ ናብ ሓደጋ ብዘየውድቕ ናይ ምንባር መሰሉ ዝተሓለወ እዩ እዚ ሕዚ መሰረታዊ ናይ ወዲ ሰብ ሰብኣዊ መሰል ዘይግሃስ መሰል እዩ እዚ ብዓለም ለኸ ይኹን ኩለን ኣብ ዓለም ዘለዋ መንግስታት ዝኽተልዎ እዩ እዚ ሕዚ እቲ ሙሉእ ብሙሉእ ኣገዲድካ ሰብ ከም ሰብ ሰብኣዊ መሰሉ ተጋሂሱ ትቀይሕ መስመር ሰብ ከም ሰብ እውን ትቀይሕ መስመር መሰሉ እውን ተጋሂሱ ናብ ጦርነት ዘገድድዎ ዘለዉ ማለት እዩ ስለዚ ብኣንፃር ሕጊ እውን በዚ መዳይ እዚ ቅቡልነት የብሉን ማለት እዩ ንባዕሎም እውን ዝሕትት እዩ እቲ ካልኣይ እንተሪኢኻ ድማ ሕዚ እቲ መንእሰይ ወላ ህዝቢ ትግራይ በቃ ሕዚ ናብ ሕልንኡ ተመሊሱ እዩ በቃ ኣየድልየናን ጦርነት ምቅታል እርሰ በርስኻስ ኣየድልየናን በቃ ሕልናዊ ፀፀት እዩ ዘለዎ ሕልናዊ ናስሓ እዩ ዘለዎ ሕዚ መንእሰይ ይኹን ህዝቢ ትግራይ ይኹን ካብ ናይ ዝሓለፈ ተመክሮ እውን ሪኡ ዋላ እቲ ሕዚ በፂሕናዮ ዘለና ደረጃ እውን ሪኡ ምስ ናይ ዓለም ምስ ናይ ሃገር ኩሉ ነገር ኣስተንቲኑ በቃ ኣየድልየናን እርሰ በርስኻ ምቅትታል ሕዚ ደም ምፍሳስ ኣየድልን ዝብል ናይ ሞራል ልዕልና እዩ ዘለዎ ሕዚ በቃ ጦርነት ኣየድልየናን ዝብል ናይ ሕልና ልዕልና እዩ ዘለዎ ሕዚ ስለዚ እዚ ብሕልንኡ ብእምነቱ ብሞራሉ ናብዚ ነገር እዚ ኣይኣትን ኢሉ ዝሓሰበ እውን እቲ ናይ ሕልና ነፃነት ዝበሃል እውን እዮም ዝግህስዎ ዘለዉ ማለት እዩ ስለዚ በዚ መንፅር እዚ ክትሪኦ ተለካ እውን ብማንም ይኹን ንባዕሎም ተመሊሱ ብኣንፃር ሕጊ ብናይ ዓለም ይኹን ብናይ ኩሉ ማለት እዩ ብናይ ህዝቢ ይኹን ንባዕሎም ተመሊሱ ዘውቅዕ እዩ ማለት እዩ እቲ ሳልሳይ ድማ ኣብ ዝሓለፈ ኩላትና ብዝሰማዕናዮ ትምህርቲ ኩሉ ይተዓፀ ኢሎም ጉንበት 30 ኩሉ ክዕፀ ኣለዎ ኢሎም ማለት እዩ ካልኣይ ከዓ ልዕሊ 17 ዓመት ዝኾነ ኩሉ መንእሰይ ክምዝገብ ከም ዘለዎ ድማ ካብ ላዕሊ ስጋእ ታሕቲ መደብ ወሪዱ እዩ ሕዚ እዚ እንታይ ማለት እዩ ዋላ ትሕቲ ዕድመ እውን ከይተረፈ ኩሉ ናፍቲ ኩናት ክወፍር ከም ዘለዎ እዮም መደብ ወሪዶም ዘለዉ ማለት እዩ እዚ እውን እንተሪኢኻ ዋላ ብዓለም ደረጃ እውን ብናይ ጦር ወንጀል ዝኽስስ እዩ ማለት እዩ ስለዚ እታ ገመድስ ባዕሎም ናብ ክሳዶም እዮም ዘእትውዋ ዘለዉ ዝብለካ ዘለኹም ብኣንፃር ሕጊ እውን ፅባሕ ንግሆ ተመሊሱ ንባዕሎም ዘውቅዖም ዘሕትቶም እዩ ማለት እዩ ስለዚ እቲ ናይ ወንጀለኝነት ዓለም ለኸ ወንጀለኝነት እውን እንደገና ባይታ የንፅፍለው እዩ ኣብ ዝሓለፈ እውን ሰሸበርቲ ንሰርሕ ኣለና ኢና ኢሎም ብዙሓት ነገራት ተዛሪቦም ሕዚ እውን እንደገና ተካይደኦም ባዕሉ እንድሕር ደኣ ኩሉ ርኢናዮ ኮይና ባዕሎም ንባዕሎም እታ ገመድ ዘእትውዋ ዘለዉ ምዃኖም እዩ እቲ ዘርእየካ ማለት እዩ ስለዚ ምናልባት በቲ ናይ መንእሰይ እቲ መንእሰይ ትኽክል ሕዚ እንታይ እዩ ራዕድዮ ትውሉ ኣለዉ ናይ ሕልና ቁስሊ ኣለዎ ፍርሒ ኣለዎ ስግኣት ኣለዎ
ጭንቀ ኣለዎ ሕዚ ድኾን ሓዙኒ ሕዚ ድኾን ገፈፉኒ ናበእየ ዝኸዶ ኢሉ ሓበሬታ ዘይብሉ ብፍላይ ሓበሬታ ዘይብሉ መንእሰይ ብዙሕ መንእሰይ ኣለና ኣብዚ ዝፈጥርዎ ዘለዉ ቁስል ቀሊል ኣይኮነን ዋላቲ ህዝቢ እውን ጦርነት ይኣኽለና እናበለና ሃለየ ኖ ናብ ጦርነት ኢኻ ናብ ኩናት ኢኻ ክትኣቲ ውላድካን ዕጥቅኻን ስንቅኻን ዳ ክትበና ኣለካ ኢሉ ኢሎም እንደገና ነቲ ህዝቢ እውን ራዕዲ ከእትይውሉ ከለዉ ጭንቂ ከእትውሉ ከለዉ ፍርሒ ከእትውሉ ከለዉ እዚ እውን ኣብቲ ህዝቢ ዝፈጥሮ ቆስሊ ቀሊል ኣይኮነን ናይ ሕልና ስብራት እዮም ዝፈጥሩሉ ዘለዉ ናይ ሕልና ቆስሊ እዮም ዝፈጥሩሉ ዘለዉ ስለዚ ኣብቲ መንእሰይ ይኹን ኣብቲ ህዝቢ ቅድሚ እቲ ናይ ጦርነት ወይ ድማ ኩናት ቅድሚ ምጅማሩ ኣብ ሕልነኡ ናይ ኩናት ቀውሲ እዮም ፈጢሮምሉ ዘለዉ ስለዚ እቲ ድምፂ ኣልቦ ዝኾነ ሕልናዊ ኩናት እዮም ፈጢሮምሉ ዘለዉ ልክዕታ መንግስትነት ምስ ሓዞ ጠቕላላ እቲ ህዝቢ ትግራይ ስነ ልቦንኡ ላብ ናይ ጦርነት ስነ ልቦና ክኣቲ ገይሮምዎ እዩ ስለዚ ሕዚ እቲ ክኸድዎ ዝኽእሉ ንሳቶም ይኸድዎ እዮም ዘለዉ እታ ዝኽእልዋ ማለት እዩ ይሳኻዓሎም ዶ ይሳኻዓሎም እዩ ዝበልካያ ግን ነቨር በፍፅም እንዲያውም ዓብይ ዕድል እዩ ንዕኦም ናይ መውደቂ ጊዜኦም ወይ ድማ ኣፋጢኖምዎ ኣለዉ ማለት እዩ ክሳኻዕ ኣይኽእልን እታ ናይ ኩናት ድልየትን ባህግን ከም ዘጋጣሚ ናይ ምብርዓን ዕድል እዩ ዘለዋ ምክንያቱም ሓደ ኩሉ ግዜ ኩናት ዝዕወት ከምቲ ባዕሎም እውን ናምህሩና ዝነበሩ ከምቲ ናይ ሕሉፍ ቃልስና እውን እንሪኦ ኩናት ዝዕወት ብሓይሊ ሰብ ኣይኮነን በዝሒ ሰብ ስለ ዘዋፈርካ ኣይኮነን ዋላ ኩሉ ህዝቢ ትግራይ እውን ስለ ዘዝመትካ ኣይኮነን እቲ ዝለዓለ መሳርሒ ናይ ኩናት ወይ ድማ ናይ ሰዓራይነት ዝለዓለ መሳርሒ ናይቲ ሰብ ውሽጣዊ ድሌትን ስምዒትን እዩ ወይ ድማ ናይቲ ተቀላሳይ ውሽጣዊ ምልዕዓል እዩ ውሽጣዊ ስምዒት እዩ እዚ ተወሳኒ ማለት እዩ ስለዚ እዚ ሞይቱ እዩ ዜሮ ውሽጣዊ ምልዕዓልን ድሌትን እዩ ዘሎ ኣብቲ ህዝቢ ይኹን ኣብቲ መንእሰይ ይኹን ስለዚ ናይ መጥፈኦም ግዜ ደኣ እዩ ዝሓፅር ዘሎ እምበር እቲ ኩናት ናይ ምጅማሩ ጥራሕተ ይኮነ ሰኣዶን እንድዒክ ናይ ምብርዓን ዕድሉ እዩ እቲ ዝለዓለ ዝብል እምነት እዩ ዘለኒ ሓደ ከምቲ ዘልዐልክዎ እቲ ናይ ህዝቢ ድሌት እዩ ስለዚ ሓይሊ ስምዒት ኣደነትን ኣቦነትን እውን ልዕሊ ብረት እዩ ሕዚ ተቦ እውን ውላደይ የሰድድ ይብል ኣሎ ታደ እውን ውላደይ የሰድድ ትብል ኣላ ስለዚ ናይዚ ሓይሊ እዚ ስምዒት እውን ዝለዓለ እዩ ነቲ ብረት ወይ ድማ ነቲ ኩናት ከበርዕና ይኽእል እዩ በተን ክልተ እዚአን ዘልዕለልካ ዘለኹ ክብርዕን ይኽእል እዩ ስለዚ ተገዲድካ ከምዚ ብማስ መንእሰይ ሓዘ ስደዶ እናተባሃለ ትገፋፍን ተገፋፍን ፊት ለፊት እናተጋጠሙ ሕዚ እኮ ብሂወት እውን እኮ እዮም ዝዳለዩ ናይ ሙማት እውን እኮ ቅድሚ ምኻደም እኮ ናይ ሙማት ወይ ድማ ናይ ምቅትታል ዕድል እውን ክኸጋጥም ይኽእል እዩ ኣብዚ ኩናት እዚ ኣብዚ መንፈስ እዚ ኮይኑ ዝተጋደለ መንእሰይ እሞ ዕላማ ዘይብሉ ዕላማ ኣልቦ ዝኾነ ካልኣይ ከዓቲ መንእሰይ ንምንታይ ዕላማ ምዃኑ እውን ሕዚ ግልፀው ዝኾነሉ ሰዓት ዋላ እውን ብሓይሊ እንተወሰድዎ ኣብ ልኸደ ይኽድ ካብዚ ጦርነት ወይ ድማ ካብዚ ኩናት እዚ ዓርሱ ከግልል ደኣ እዩ ክፅዕር እምበር ነዚ ዕላማ ኣልቦ እዚ ሕዚ እውን መስዋእቲ ክኸፍል ሕዚ እውን ኣካሉ ክጎድል በፍፅም ድልውነት እውን የብሉን እምነት እውን ኣይብሉን ስለዚ ግዜ ምጥፋእ እዩ ናይ ሻዕብያ እውን ከም ግፋ ኣንታ ግደፉ እናበልና እዮም እእምንዎ እዚ ህዝቢ እዚ ከምታ ንሕና ንገብራ ዘለና ኣክብዎ ኣቃልስዎ ካበይ ዝመፅኻ ኢኻ ንስኻ እዩ ዝበካ ኣብ መቃልሲ ከምኣ እዩ ነይሩ ዓፋኒ ነይሩ ሕዚ እውን ዓፋኒ ክሳብ ሕዚ ይገፍፍ ኣለኹም ትርእይዎ ከማ ኢላ ሕገ መንግስቲ ዘይብሉ ዓዲ ኤርትራ እዩ ዲሞክራሲያዊ ነይሩ ሕወሓት ሕዚ እውን ዲሞክራሲያዊ ወላ ዝጎደሎ እንተሃለዎ ማለት ምስላፍ ባዕሉ ምግዳል ከማየትካ እዩ
من سيكب مصلا إني نازف نفرسه لنا زدرجزي زصلا أزين تزي فريسو أي حال فلان كوز عين وصل زلنا من مارسي مسحو حد كنكا مقدالي قندل يزلكم تسلفوا نعاتو يكون تانا شعبي زغبرا زنبرا حدا غيزون دكتور دبرصين ززارو زنبرا امناي مرعون امناي سبل تاكون كل يغفاز غفف يلو نساتمون حزخم ايم زغوروا زلو مريت كنبكا انا نعيلم يصوعو ما تقمي كنبكا انا نعيلم يصوعو ما صرغيا كنمرقنا ايلم الحزبون يصوعو بستفلالي منقدي او اكو لخونت تكون عدل تتقيمه نتمن اسين مغفاف زغورو زلو صعري تمساسالي مسناتوس تمساسالي مالتي سلازي تتمكرو تزنبر مخانو يريكا مالتي جنك نايز حلفن ناي حزن ببين ايو حزس حنتدس حدا ولادا او زخيناتو زي تتسات اي غورم بتتساخع لهم تتسوي انت مصيس نعلاما ايو نهزو اي لا تحالفاي كنتن حزونت زغففه السو خمس قتل الله ودا خمس قتل الله غيرا دايخ توس دنبر نعلاما اي تسوي وي دما نهزب اي تسوي ختبل يتخيل سلازي ابز حزب بصحنا يزلنا درجه اتناي قدم حزز نبره خناتات ناي حزب ناي نقحات حليناون سماينا مريتيو نايت من اسي نقحات حليناون سماينا مريتيو سلازي هي يخونن تستاوس تخينكا تاينا نبلا نحنا سنقنا كاب حزبنا عتقنا دما خصلاينا اي حقي زبሃል بفلاي حزسنا يدرج تمكرون كرمص نخل كوينا درجي زلعاله سراويت نيرو زلعاله طنكارا زخونه سراويت هاني صييبل نيرو نفتا وقم ساعتي ግን بحيل ስለዘእተው تعتقن من يوم نركو نيرو نتج نحوحت يوم نركو نيرو سلازي امنلو مالتيو بهرا وتدرنا غير غفي فدوتي حقي بس حساب لن يلو تامامي اندنير حقي كم تحز غورو زلو ግን ንሱ ዶ ውሕስ ኮይኑዎ ውሕስ ኣይኮነን ስለዚ ተብ ትግራይ ዘሎ خبرعني ዝለካ ዘለኹውን بحيل ሰብ ተኣማሚኖ حزውን ጠቕላላት መንእሰይ ምናልባት ኢንተርኔት እውን ከዓፅይዎ ይኽእሉ እዮም መብራህቲ እውን ከጥፍኡ ኩሉ ዝከኣሎም ክገብሩ ይኽእሉ እዮም ትመንእሰይ መታብ ትግራይ ዘሎ ናፍቲ ኩናት ንኽእትዉ ማለት እዩ ግን ከም ዘይሳኻዓሎም ድማ ሓደ ካብ ናይ ሕልፍ ተመክሮ ኣለና ወላት ናይ ካልኦት ዓድታት ንግደፎ ግን ካብ ደርጊ ተመክሮ ክንወስድ ንኽእል ኢና እቲ ዘልዕሎ ዘሎ ናይ ህዝብን ናይ ወላድን ውላድን ዘሎ ናይ ስምዒት ናይ ሕልናዊ ሓድነት እውን ካብዚ ተበጊስካ በፍጹም ልገበሩ ተገበሩ ኣይዕወትን ብፍላይ ድማ ትግራዋይ ኣብዛሃሊ ይሃልዩ ኣብዛ ቁርፅ እዋን እዚኣ ኩለና በብኣካልና እንድሕር ደኣ ተቃሊስና ጠቕላላት ጦርነት ክነትርፎ ንኽእል ኢና ማለት እዩ ሰላፍቲ ሰላም ከኣትክእል እዩ ድሕሪት ናቶም ጉዳይ ብናይ ባዕሎም መንገዲ ክኸድዎ ይኽእሉ እዮም እታ ኩናት ግን ትተርፈላ ዕድል እያ ዓባይ ዝብል እምነት ኣለኒ ግን እዚ ማለተይ ድማ انت تقاليسنا مالتي تمت من سيحزون بستفلالي መንገዲ ጀሚርዎ ዘሎ አጠናኺሩን ተቀጽሉ ካልኣይ ከዓ ተዲያስፖራውን እቲ ናይ ፖለቲካ ፓርቲታትን እቶም ጽዕንቶ ዝፈጥሩ ምሁራን ክኾኑ ይኽእሉ ካልኦት ኣካላትን ነቲ ኩነታት ኩሉ ዓለም ክፈልጦ ኩሉ እውን ክኾንኖ ተንትካላት ተናይ ሰብኣዊ መሰል ትካላትን ክኾንኖ ولا تناي هاجر زلواون كلن كخننو مرحت هايمانتون كخننو انت تغيرو ناي متراف ادل يتزعابي زبل امنتي زلن مالتي امونغو غففتن تغففتن زفتر زلو من صحاب نتمينو وحوان زنبره محبراو ركب زبتسن كيم يسفتر لي كون لذي كما يختريو انتي التو صعبين يمص امونغو محبرسه بايزويت بطعمي حدغن حما أزجور نجار خفاف على حزبي حزب تجراي بزلع على درجة ناي مكفف على الدلو أمونجو
ናይ ዘይምትእምማን ዕድሉ ኣብ መንጎኦም ሕድሕዱ ናይ ምጥርጣር ዕድሉ ብጣዕሚ ዝዓበየ እዩ ብጣዕሚ ሕማቕ እዩ ኣብቲ መንጎ ህዝቢ ብኣንጻር ህዝቢ እንተሪኢኻ ህዝቢ ከም ህዝቢ ኣብ ምጥርጣር ዝተመስረተ ርክብ እዩ ክህልዎም ማለት እዩ ኣብ ዘይምትእምማን ዝተመስረተ ርክብ እዩ ክህልዎም ማለት እዩ ስለዚ እቲ ዝገፍፍ ኣካል ስቑ ኢሉ ኣይኮነን ዝገፍፍ ምክንያቱ ናብቲ ህዝቢ እዩ ዝወርድ ኣብቲ ህዝቢ ድማ ሰላሊ እዩ ዘቕምጥ ሰላሊ ድማ ጎረቤት እዩ ወይ ካብቲ ልምዓት ጉጅለ እዩ ወይ ድማ እቲ ሓቢሩ ዝበልዕ ማሕበረሰብ እዩ ወይ ድማ ቤተሰብ እውን ክኾን ይኽእል እዩ ስለዚ እቲ ሰላሊ ካብቲ ህዝቢ እዩ እቲ ተሰላሊ እውን እቲ ህዝቢ እዩ ስለዚ ኣብ ውሽጢ እቲ ማሕበረሰብ እዩ ዝፍጠር ዘሎ ብጣዕሚ ሓደገኛ ማለት እዩ ሓደ እዚ ስለዚ እቲ ህዝቢ ክከፋፈል እዩ ዝገብሮ ዘሎ ኣብ መንጎ ጎረቤት ኣብ መንጎ ቤተሰብ ኣብ ምጥርጣር ዝተመስረተ ርክብ እዩ ክህልዎ ማለት እዩ ስለዚ ሕድሕድ ጎረበት መን ኮን ኣሕሊፉ ክህበኒ ይኸውን ውላደይስ ብመን ኮን ክውሰድ ይኸውን መን ኮን እዩ ሕዚ እውን ናብታ ኩናት ከእትወለይ ዝኽእል ዝብል ኩሉ ኣብ ጥርጣረ ዓይኒ ከኣቲ ብፍላይቲ መንእሰይ ዝሓዘ እዮም ዝገብርዎ ዘለዉ ማለት እዩ ስለዚ ኣብቲ ማሕበረሰብ እውን ኣብቲ መንጎ ማሕበረሰብ እውን ሓደገኛ ዝኾነ ናይ ምክፍፋል ተንደንሲ እዩ ዘሎ ማለት እዩ እዚ ብጣዕሚ ከቢድ እዩ ማለት ከቢድ እዩ ዝገብሮ ማለት እዩ እቲ ካልእ ኣብቲ ቤተሰብ ውሽጢ እውን ዝፈጥሮ ቀውሲ ቀሊል ኣይኮነን ምክንያቱም እቲ ገፋፍን ተገፋፍን ኣብ ሓደ ቦታ እዮም ዝረኸቡ ወይ ኣብ ሓደ ገዛ እዮም ዝረኸቡ ስለዚ እታ ዝወለደት ኣደ ሓደ ገፋፍ ክመፃ ከሎ ላብ ምንታይ ከም ዝወስዶ ዘሎ ይርዳእ እዩ ላብ ሞት እዩ ዝወስዶ ዘሎ ላብ ኩናት እዩ ዝወስዶ ዘሎ ካልኣይ መዓልቲ ላይ ክትሪኦ ትኽእል እያ ስለዚ ንዓኣ ዝፈጥረላ ራዕዲ ወይ ድማ ነቲ ቤተሰብ ነተቦ ዝፈጥረሉ ራዕዲ ጭንቂ ድንጋፀ እውን ቀሊል ኣይኮነን ብጣዕሚ ከቢድ እዩ ኣብ ዘይደለኻዮ ኣብ ዘይኣመንካሉ እሞ ድማ ኣብ ዝቆሰለ እሞ ድማ ትፀሊም ታይስማ እውን ሓዘና እውን ገና ዘይወረደ ስለዚ ቀሊል ኣይኮነን ኣብቲ ቤተሰብ ዝፍጠር ሃንደበት ዝኾነ ራዕድን ፍርሕን ጭንቅን እውን ቀሊል ኣይኮነን ስለዚ ኣብቲ ከይዱ እውን ከምቲ ዓንቶ ዝገለፅልካ ኣብቲ ገፋፋይን ተገፋፋይ እውን ናይ ምቅትታል እውን ከጋጥም ይኽእል እዩ እቲ ቀታልን ተቐታልን ትግረዋይ ገፋፍ ትግረዋይ ተገፋፍ ትግረዋይ ኣብ ሓደ መንደር ኣብ ሓደ ቁሸት ወይ ድማ ሓደ ጣብያ እዩ ዝፍፀም ዘሎ እርሰ በርስኻ ማለት እዩ ስለዚ ከቢድ እዩ እና እንታይ እዩ ዝበሃል ሕዚ እቲ ሓንቲ ምስል ኣላ ኣነ እንተሞይተላስ ድሕረይ ደንደሬቱ ቀላ ዝብል ኣብዙ እዩ ዝገልፅ እቲ ህዝቢ ንህዝቢ ዝነበሮ ሰላማዊ ርክብ እውን ንሱ እውን ጠቕሊሉ እዩ ዝብጠስ ዘሎ ማለት እዩ እቲ ካልእ እቲ መንእሰይ እውን ይግለል እዩ ዘሎ እቲ መንእሰይ ስርሑ ገዲፉ ትምህርቲ ገዲፉ ቤተሰቡ ገዲፉ ስድርኡ ገዲፉ ኩሉ ገሊኡ ልበረኻ እዩ ዝወፅእ ዘሎ ገሊኡ ናብቲ ኣዲስ ኣበባ ገሊኡ ድማ ናብተን ዝተፈላለያ ናይ ሃገር ክልላት እዩ ዝወፅእ ዘሎ ናብርኡ ኩሉ ገዲፉ ማለት እዩ እዚ እውን ዝፈጥሮ ፅዕንቶ ቀሊል ኣይኮነን ብሓፈሻ ግን ብድምር እንታይ እዩ ዝፈጠር ዘሎ ይመስለካ ንሕና ንሳቶምን ዝብል ከም ተጋሩ ሓደ ዝገብረና ብጣዕሚ ኣነ እውን ዝኮርዕሉ ነገር ኣሎ ተጋሩስ ንሕና ኢና ንብል ንሕና ብዘይ ምንም ኣፈላላይ ከም ሓደ ስድራ ከም ሓደ ቤተሰብ ንሕና ኢና ንብል እዚ لزمانات مالتي لزمانات كم تأي زبال زصنع ويد ما كم امن عر زصنع تجرواينت حدنت كم مسرت يوم زحق حقو زلو مالتي قليل يكون انزل نحنا نساتهم مبال طعم خبيديو قفافن تقفافن نحنا نساتهم من مصيومنا زبل اب خلتنا يمقمما تناي محبرسب ناي متأسسار ناي مكقال ناي فقر ناي سلام
ሓድነት እውን ብጣዕሚ ናብ ሓደገኛ ደረጃ እዩ ወዲቁ ዘሎ ኣነት ልዕሊ ምክንያቱም እዚ እንታይ መስለካ ንግዜኡ ብኣንፃር ግዜ ክትዕቅኖ ተለካ እቲ ግዜያዊ እቲ ናይ ምጥርጣር ግዜ ክኸውን ይኽእል እዩ ድሕሪ ግዜ ግን ኣብዚ ዝተመስረተ ርክብ እዩ ዝኸውን ቀታልን ተቐታልን ዝተመስረተ ርክብ እዩ ከለዎ ኣይሳኻዓን እምበርቲ ኩናት ተተሳኺዑ መን ከም ዝቐተለሉ ሕድሕድ ስድራ ይፍለጥ ማለት እዩ ስለዚ ቂም በቀል ደም እዩ ዝውረስ ዘሎ ማለት እዩ ብፍላይ እቲ ዝገፍፍ ዘሎ ኣካል ናብ ውላዱ ካብ ወለዶ ናብ ወለዶ ዘሰጋገር ደምነት እዩ ዝገድፍ ዘሎ ማለት እዩ ብጣዕሚ ከቢድ እዩ በዚ ምክንያት እዚ እውን እኮ እዩ እቲ ዓለም ልኸ ኣብቲ ናይ ሕብረተሰብ ናይ ምትእስሳር ናይ ሓድነት ስለ ዘናግዕ እውን እኮ እዩ ናይ ብዓለም ልኸ እቲ ናይ ኢንተርናሽናል ሎ ወንጀል ከም ወንጀል ገይሩ ዝቁፀር ዘሎ ማለት እዩ ቀሊል ኣይኮነን ብጣዕሚ ከቢድ እዩ ኣብቲ ሕብረተሰብ ዝገድፎ በሰላ ማለት እዩ ብሰንኪ ኣብ ትግራይ ዘሎ ፖለቲካዊ ዘይምርግጋእን ግፋን ዝተፈላለዩ ነጋዶ ኣባላት ውድባት ፖለቲካ ምሁራት ናብ ዝተፈላለዩ ከባብታት እናሃዶም እናኸዱን እዮም እናተሰደዱ እውን እዮም ስለዚ ትግራይ በቲ ሕዚ ዝግበር ዘሎ ግፋን ተኸይዱ እንታይ ክትግበር መጨረሹ መንእሰይ ዘይብላ ዓዲ ነጋዳይ ዘይብላ ዓዲ ምሁር ዘይብላ ዓዲ እንተኮይና ዋላ ብስምረት ኮነ ኣብ ኣዲስ ኣበባ ዘሎ ዋላ ኣብ ትግራይ ዘሎ ንመን እዩ ከመሓድር ኩሉ ሰብ ዘልዕሎ ሰላማዊ ዝኾነ መንገዲ ኢና ክንፈትሖ ዘለና ሕዚ እውን ሕቶና ተተበታቲኑ ዘሎ ኩሉ ናብ ሓደ ብኩራ መፅኡ ሓድነት ወጠናኺሩ እንድሕር ደኣ ተቃሊሱ ስልጡን ብዝኾነ መንገዲ እንድሕር ተቃሊሱ ህዝቢ ትግራይ ሕቶኡ ክምለስ ይኽእል እዩ ዝብል እምነት ሒዙ ዝቃለሰሎ ገሊኡ ድማ ያው ከምቲ ንሪኦ ዘለና ኣሎ በዚ ሰንኪ ዘየፈላላይ እቲ መንእሰይ እቲ ነጋዳይ ኩሉ ኮታስ ህዝቢ ትግራይ ኣብ ትግራይ ዝቕመጥ ዝፀገሞ ጥራሕ እዩ ትግራይ ዝቕመጥ ዘሎ ክኸድ ዘይኽእል ጥራሕ እዩ ትግራይ ዝቕመጥ ዘሎ ትግራይስ ንኩሉ ንትግራዋይ ሲኦል እያ ኮይና ዘላ ናይ ምድሪ ሲኦል እያ ኮይና ዘላ ኩሉ ዝወፀላ እቲ ዝወፀ ናብ ዓዲ ዝምለስ ከይኮነስ ካብ ዓዲ ዘሎ ዝወፅእ መንእሰይ ፍቓድኡ ዝብተን ኩሉ ፖለቲከኛ እውን ኩሉ ዝብተነላ ትግራይ እያ ኮይና ዘላ ብጣዕሚ ከቢድ እዩ ክትገልፆ ከቢድ እዩ ስብስብ እዩ ግን ኣነ እንታይ ዝብል ተይስመለኒ ብፍላይ እዛ ናይ ሕዚ ኣብዚ ሕዚ ዘላ ኩነታት እቲ መንእሰይ ብዝግባእ እንድሕር ደኣ ተቃሊሱ ኣነ ክፍታሕ ይኽእል እዩ ዝብል እምነት ኣለኒ ዝፍትሐሉ ግዜ ሓፂር እዩ ዝብል እምነት ኣለኒ እቲ መንእሰይ ቃልሲ ጀሚርዎ ዘሎ በብኸባቢኡ ተወዲኡ በብኮለጁ ተወዲኡ በብምስ መሳርሕቲ እውን ክኾን ይኽእል ብዝተፈላለየ መንገዲ ተወዲኡ ነዚ ናይ ግፋ ፀረ ግፋ እንድሕር ተወዲኡ ተቃሊሱ ኣነ እቲ ናይ ትግራይ ሕዚ ህልው ኩነታት ብቐሊሉ ክፍታሕ ይኽእል እዩ ዝብል እምነት እዩ ዘለኒ ማለት እዩ ግን ብቐሊሉ ክብል ከለኹ ብጣዕሚ ተኳስሓ እዩ ውስብስብ ዝኾነ እዩ ጥበብ እዩ ዘድሊ ማለት እዩ ብልሓት እዩ ዘድሊ ማለት እዩ ሕዚ በቃ ድምፂ ዘይብሉ እምቢታ ናይቲ መንእሰይ ድምፂ ዘይብሉ እምቢታ እዩ ዘድሊ ድምፂ ዘይብሉ እምቢታ ማለት እንታይ ማለት እዩ ዓርሱ ብዝተፈላለየ መንገዲ ከግልል ንባዕሉ እውን ከድሕን ነቲ ኣብ ካልእ ከባቢ ዘሎ መንእሰይ ሓዊ እውን ከድሕን እንድሕር ደኣ እዚ ከምዚኣ ገይሩ ከምታ ጀሚርዋ ዘለው ካብ ጫፍ ናብ ጫፍ እንድሕር ተቃሊሱ ክንዕወት ኢና ዝብል ሓሳብ እዩ ዘለኒ ምክንያቱም ካብዛ ሕዚ ግፋ መንእሰይ ምድሓን ማለት ህዝቢ ትግራይ ምድሓን ማለት እዩ ጦርነት ምብርዓን ማለት እዩ ትግራይ ካብ ነዳዲ ምድሓን ማለት እዩ ትነድድ እንድያ ተፈሪዶምላ ዘለው ትግራይ እንድዩ ኩሉ ክፍፀም ተፈሪድዎ ዘሎ ስለዚ ካብዚ ምድሓን ማለት እዩ መንእሰይ ሕዝስ ካብዛ ግፋ እዚኣ እንድሕር ደኣ ነፃ ወፂኡ ኮይኑ ብውልቁ እውን ተቃሊሱ ብውዳበ እውን ተቃሊሱ ኣብ ኩሉ እንድሕር ደኣ እቲ መንእሰይ እንድሕር ኣድሒንናዮ ኮይና መንእሰይ ምድሓን ማለት ህዝቢ ትግራይ ምድሓን ማለት እዩ ስለዚ መንእሰይ ትግራይ ናይ ባዕሉ ታሪክ ዝሰርሐሉ
ናይ ኣጋጣሚ ኩነታት ሕዚ እያ ማለት እዩ ታሪክ ማለት ናይ መንእሰይ ሕዚ ካብዚ ዋጋ ዘይብሉ ህዝባዊ ዘይኮነ ዕላማ ዘይብሉ ናይ ውልቀ ሰባት ናይ ውልቀ መራሕቲ ህልውና ንምርግጋፅ ዝግበር ጦርነት ዓርሱ እንድሕር ኣግሊሉ ታሪክ ሰሪሑ ማለት እዩ እዚ ኣያት ዓባይ ታሪክ ማለት እዩ ሕዚ ርኢኻ ዳር እስከ ዳር ተም ዝገፍዎ መን ድዮም መሲልካ ናብ ሓንቲ ጣብያ መወስደካ ናብ ሓንቲ ጣብያ ክወስደካ ኣብቲ ሓንቲ ጣብያ 1,000-2,000 መንእሰይ ክህሊ ይኽእል እዩ 3,000 መንእሰይ እውን ክህሊ ይኽእል እዩ እቶም ዝገፉ ግን 20-10 እኮ እዮም ዝኮኑ ስለዚ ዝመንእሰይ እዚ ተወዲቡ ብስውር ማለት እየ ፊት ለፊት ክኾን የብሉን ብስውር ተወዲቡ ነቶም ዝገፉ ገፊፎ ገዝኡ ኮፍ ከብሎም ይኽእል እዩ ገፊፎ ኣብ ገዝኦም ኮፍ ከብሎም ይኽእል እዩ ርእሶም ከድንኖም ይኽእል እዩ እቶም ፈሊጦም እናፈለጡ ዝገፉ ምንም ክትገብር ኣይትኽእልን ዝተደናገሩ እውን ኣእሚኑ ኣብ ጎኖም ከሰልፉ ይኽእል እዩ ከምኡ እውን ተወላዲ እቲ ልምዓት ጉጅለ ናይ ደቂ ኣንስትዮ ሕዝቲ ናይ ደቂ ኣንስትዮ ኩለን ሕዚ ዝተወሰነ እየን በር ኩላ ጓል ኣንስተይቲ ሕዚ እውን ዝተወደበት እቲ ጦርነት ደጊፋቶ ማለት ኣይኮነን እተው ዘላ ኣደ ይኹነ በውን ውላድ ናይ ንህብን ኢሉ ተወዲውን ድሕር ደኣ ተቃሊሱ ልዕሊ ዓቕም ክኸውን ኣይኽእልን ስለዚ ሰላሕታዊ ዝኾነ እምቢታ እንድሕር ደኣ ፈጢሩ ኣብ ሕድሕድ ቀበሌ ኣብ ሕድሕድ ወረዳ እሞ ድማ እቲ መንእሰይ እንድሕር ደኣ ኣድሒናዮ እታ ጦርነት በዛ መንገዲ እዚኣ ተሪፋላ ህዝቢ ትግራይ ድማ ድሒነ ኣሎ ማለት እዩ ስለዚ በዚ መንገዲ እዚ እንድሕር ደኣ እቲ መንእሰይ እውን ድምፂ እናኾና በብዘለናዮ ኣካል ድምፂ እናኾና እቲ ዲያስፖራ እውን ድምፂ እናኾኖ ኩላና በብዘለናዮ ዝከኣለና ዝሓዘ ሰዓት እንድሕር ደኣ ጌርና ናይ ህዝቢ ትግራይ መንከራ ዝሓፅረላ ሕዝን ጥራሕ እያ እንድሕር ደኣ ዝሓዚ ብዝግባእ እቲ መንእሰይ እውን እንድሕር ደኣ ተሸኒፉ ንዞም ገፈፍቲ እንድሕር ደኣ ኢዱ ሂቡ ግን ሕዚ እውን እቲ ናይ ህዝቢ ትግራይ መከራ ብጣዕሚ ላብ ከቢድ ምናልባት እውን ምህላውና እውን ዘጠራጥር ማለት እዩ ስለዚ እቲ ቃልሲ ሕዚ ድፍረት የድሊ ጥበብ እውን የድሊ ቀፃልነት እውን የድሊ ተወዲብካ እውን ክኾን ኣለዎ ማለት እዩ እዘን ፓርቲታት ወፅየን ዘለዋ ኣብዚ ኣዲስ ኣበባ ዘለዋ ይኹን ኣብ ካልእ ዘለዋ እውን ብናይ ግዜ የለን መንፈስ እንድሕር ደኣ ተቃሊሰን ዘይንዕወተሉ መንገዲ በፍፅም የለን ብስሩ ትግረዋይ ዝድሕንማ ብትግረዋይ ዝድሕነለኒ ስለዚ ድምፂ ኣልቦ እምቢታ ግን ወሳንን እዩ ኣብ ዝሕዝን እቲ መንእሰይ ዝብል እምነት እዩ ዘለኒ ኩለና እውን በብኣካልና ኩሉ በቢ ዘለዎ ብናይ ግዜ የለን መንፈስ እንድሕር ደኣ ንሳቶም እኮ ብናይ ግዜ የለን መንፈስ ነቲ ኩናትን ነቲ ጥፋኣትን እኮ ብናይ ግዜ የለን መንፈስ ሻላ ዝተቃለሱ እኮ እዮም ኣብዚ ጦርነት ወፂሖምና ዘለው ትደላይ ሰላም ትደላይ ለውጢ ሓይሊ ብናይ ግዜ የለን መንፈስ ኩሉ በብውዳውኡ እንተዝሰርሕ መንእሰይ እንተዘነቅሕ መንእሰይ እንተዝውድብ ነይሩ ኣነ እቲ መከራ ስጋዕ ክንድዚ እውን ኣይምተጓዓዝና ነርና ዝብል እምነት እዩ ዘለኒ ትግራይ ካብቲ ኣትያቱ ዘላ ሕዝቕቲ ወፅያ ላዕላውነታ ዝሓለወት ተፈናቐልታን ተሰደድታን ዝመለሰት መመረበቱ ዝመለሰት ሓቅምታታ ዝኣከበት ትግራይ ክትፍጠር እንታይ ክግበር ኣለዎ ኢልኪ ትመኽሪ ወይዘሮ ኬሬን እታ ዝደለናያ ትግራይ እቲ ዝደለናዮ ህዝቢ ክንረክብ እንተኮይና እታ ናይ ቃልሲ ግዜ ሕዚ እያ ማለት እዩ እንተዘይለ ከምቲ ብፍላይ እቲ ሰላም እየ ዝደሊ ለውጢ እየ ዝደሊ ዝብል ሓይሊ ጠንክር ኢሉ ውድብ ኢሉ ዝገብሮ ቃልሲ ምድኻም ስለ ዘሎ ናብቲ ሕዚ ደረጃ በፂሕና እየ ዘለና በፂሕና ኣለና ዝሮ ዝሮ ናትና ድኽመት እዩ ኢለ እየ ዝሓስብ ኣነ እምነተይ ከምኡ እዩ ናትና ድኽመት እዩ ግን ሕዚ እቲ መንእሰይ ክንወፅሐሉ ኣለና መንእሰይ ክነድሕነ ኣለና ትግራይስ መንእሰይ ዘይብላ ትግራይ እያ ትኸውን ዘላ ህዝቢ ትግራይስ ዝተበታተነ ህዝቢ ክህልዋ እዩ ዝግበር ዘሎ ተበታተነ ኣብ መንጎኡ ኣፈላላይ ዘለዎ ትግራዋይ ኣብ ምጥርጣር ዝተመስረተ ኣብ ደምነት ዝተመስረተ ሓድነት ክህልወና እዩ ዝግበር ዘሎ
ስለዚ እዚ ከቢድ ይፅዋሕ ንግሆ ናይ ነዊሕ ግዜ ዝፀንሕ ናይ ሕልና ቁስሊ እዩ እቲ ሕዚ ዘሎ ዝግበር ዘሎ ኩነታት ስለዚ ኣነ ኣብዚ ሕዚ ተረባሪብና እዛ ኩናት ትተርፈላ መንገዲ ክንሰርሕ ኣለና ዝብል እምነት እዩ ዘለኒ ስለዚ መራሕቲ ሃይማኖት እውን ሕዚ እዮም ክሰርሑ ዘለዎም ሕዚ መራሕቲ ሃይማኖት ክብል ከለኹ በቢ ወረድኡ በቢ ጣቢኡ ኣብ ኩሉ ማሕበረሰብ ኣብ ከባቢኡ መራሕቲ ሃይማኖት ኣለዉ ፅዑንቶ ይፈጥሩ እዮም ዓበይቲ ዓዲ እውን ኣለዉ ፅዑንቶ ይፈጥሩ እዮም ስለዚ ሕዚ እውን ኣሕዋት ለኣሕዋት ኢና ንማወት ዘለና ኣሕዋት ለኣሕዋት ኢና ንቃተል ዘለና ምክንያቱም እቲ ኩናት እንተተላዒሉስ መጀመርያ ሰለባ ዝኸውን ክልተ ኣሕዋት እዮም መጀመርያ ዝማወቱ ስለዚ ተጋሩ ድማ ልዕሊ ውርደት የለን ተጋሩ ከም ተጋሩ ፀሊም ታሪክ ኢና ናብ ቀፃሊ ትውልድ ንሕልፍ ዘለና ቂም በቀል ኢና ናብ ቀፃሊ ትውልድ ንሕልፍ ዘለና ስለዚ ባዕልና ባዕልና ኢና ንዋዳእ ዘለና ባዕልና ንባዕልና ኢና መጀመርያ ንባልዕ ዘለና ስለዚ እቲ ናይ ደረጃ ሓደጋነቱ ኩላትና ክንርድኦ ኣለና ዝብል እምነት ኣለኒ እቲ ናይ ደረጃ ሓደጋነቱ ተረዲእና እንድሕር ደኣ ናብ ነብስና ዋሂድናዮ ኮይና እዙይ እቲ ቃልሲ እውን ብኣንፃር ንሱ ተኳሳሕቲ ንኸውን ማለት እዩ ኣለበለዚ ሕዚ እውን ከም ዕድሉ ወይ ድማ ወይ ፌደራል መንግስቲ ብሓይሊ ኣትዩ ወይ ወታደራዊ ወይ ካልእ መንገዲ እንተልና እቲ ቁስሊ ኣይኮንና ንሕክሞ ዘለና ግዝያዊ መድሓኒት ክንገብረሉ ንኽእል ኢና ግዝያዊ ምድሓን ማለት እዩ እቲ ቁስሊ ግን ከም መሰረቱ ብፍላይ ህዝቢ ትግራይ ሕለና ዝፍጠር ዘሎ ናይ ቂም በቀል ቁስሊ ግን ክንሕክሞ ኣይንኽእልን ግዜ ክወስድ እዩ ከቢድ እዩ ክኸውን ስለዚ እዚ ኣብ ግምት እቲና ኩላትና በብኣካልና እንድሕር ደኣ ተቃሊስና ኣነ ክንፈትሖ ኢና ዝብል እምነት ኣለኒ ኣደ ትግራይ እውን ክነለዓዕል ኣለና ኣደነት እዩ ዝዓቢ ኣቦነት እዩ ዝዓቢ እዚ ስምዒት እዚ ኣብቲ ማሕበረሰብ እንድሕር ክፍጠር ጌርና ኮይና ኩሉ ሓበሬታ ክበፅሑ እንድሕር ደኣ ጌርና ኮይና ህዝቢ ሰላሕታዊ ብዝኾነ መንገዲ ጥበብ ብዝተመልኦ መንገዲ እምቢታ እንድሕር ኣስሚዑ ኮይኑ እዚ ዝብሎ ዘለኹ ናይ ቁስሊ ናይ ሕልና ቁስሊ ክነምክኖ ንኽእል ኢና ማለት እዩ ክመክን ይኽእል እዩ ሕዚ ግን ቃልሲ የድልየና እቲ ዲያስፖራ እውን ህዝቢ ከድሕን ኣለዎ ኩሉ እቲ ኮነ ኢሉ ምስኣቶም ዝተሰለፈ ምንም ክትገብር ኣይትኽእልን ግን በቃ ኩላትና ሓደ ኮይና ትግረዋይ ንትግረዋይ እዩ ዘድሕኖ ስለዚ ስቕታ ምንም ትርጉም የብሉን ሕዚ ስቕታሲ ምንም ለውጢ የምፅን ትዝበዝሕ ሰብ ስቕ ስለ ዝብል ዘሎ እዩ ተዓብዪ ፀገም ዝፍጠር ዘሎ ስለዚ እቲ ባይታ ኣብ ትግራይ ዘሎ ምችው እዩ ሕዚ ህዝቢ ትግራይ ሕዚ ጦርነት ኣይደልን ንዖም እውን ተፊእዎም እዩ ዘሎ ቅቡልነት ስለ ዝሰኣን እዮም ናብ ሓይሊ ኣትዮም ዘለው ቅቡልነት ስለ ዝሰኣን እዮም ናብ ዘመቻ ኣትዮም ዘለው ስለዚ ቅቡልነት ስለ ዝሰኣን እዮም ሕዚ እውን ራዕድን ፍርሕነት ህዝቢ ትግራይ ፈጢሮም ዘለው ስለዚ ነዚ ቅቡልነት ዘይብሉ ሓይሊ ነዞም ውሕዳት በፃብዕቲ ዝቁፀሩ ሓይሊ ተባሂሉ ህዝቢ ከም ህዝቢ ክጠፍእ መንእሰይ ዘይብላ ትግራይ ክትፍጠር ዕድል ክንህብ የብልናን ስለዚ ኩላትና እንድሕር ደኣ ሓደ ኮይና ተቃሊስና ኣነ ነዚ ዕድል ትሕዝ ዘሎ ዕድል ዓብዪ ዕድል እዩ ተተጠቂምናሉ እንተዘይተጠቂምናሉ ግን ብጣዕሚ ተኣናፍን ሓደገኛን እዩ ኣይዕወት እንደለካ ይሳኻዕ እንደለካ ነይራ ዓንቶ ሓቀይ ክብርዕን ይኽእል እዩ ደለካ ነይራ ሓቀይ ናይ ምብርዓን ዕድሉ እዩ ብጣዕሚ ዝለዓለ እምበር እቲ ኩናት ናይ ምጅማር ወይ ድማ ኣብ ትግራይ ኩናት ናይ ምውላዕ ዘይሮ እዩ ማለት ኣይኮነን እንተሰሪሕናሉ ግን እቲ ኩናት ክነትርፎ ንኽእል ኢና ህዝቢ ትግራይ ሰላም ክረክብ ይኽእል እዩ ህዝቢ ትግራይ ህዝቢ ኮይኑ ሓደ ህዝቢ ኮይኑ ሕቶኡ ብሰላማዊ መንገዲ ናይ ምፍታሕ ዕድሉ ዝለዓለ እዩ ሕዚ እውን ኩላትና እንተሰሪሕና ዝብል እምነት እዩ ዘለኒ ማለት እዩ ስለዚ ሕዚ እውን ብግዜ የለን መንፈስ ኩላትና ክንሰርሕ ኣለና ምናልባት ኢንኬዝ እዚ እንተኣዊና እውን እንተዘይተሰሪዕልና እውን ሕጋዊ ብዝኾነ መንገዲ ንዓኣቶም ብሕጊ ዝሕተትሉ መንገዲ ብሕጊ ዝተሓዝሉ መንገዲ ኢና ክንፈጥር ዘለና ማለት እዩ እቲ ካልኣይ መማረፂ
እሱን ክታል ማለት እዩ ካብ ኩናት ክልቲአን መጀመርያት ናይ ፖለቲካዊ ቃልሲ ንገብር ብህዝብና መሰረት ጌርና ህዝብና ምልዕዓል ጌርና ሰላሕታዊ ዝኾነ እምቢተኝነት ፈጢርና እዞም ሰባት እዚኣቶም ዝውገድሉ ዕድል ንፈጥር እቲ ናይ ህዝቢ ድሌት ወይ ድማ እቲ ሰላም ክነረጋግፆ ንኽእል ኢና እቲ ለውጢ ክነረጋግፆ ንኽእል ኢና ዝብል እምነት ኣለኒ ወይዘሮ ኬርያ ኢብራሂም ኣብ እዋናዊ ጉዳይ ትግራይ ምልክትኪ ንዝሃብክና መባርሒ ብሽም ተመልከትቲ ገረብ ግባ ሚድያ ክብሪ ሃበለይ ይቐኒየለይ ብጣዕሚ እየ ዘመስግን ኣነ እውን ኣዝየ እየ ዘመስግን ይቐኒየለይ